سلام كمية هونو جايز كافيلين لو ما عندي حدا أزيو أقدس نجار أب ديفايسكم بملك لابتوبكم ديو موبايلكم جدا مساهم كل زلوا حدا بلوت ويب سايت كلا ليكمي من البعض كم فولتو قد محجي كاب زحلف ورحي أتحيزو ب AI ويكاني artificial intelligence زي تمهزو كم بعد chat GPT ديو كاله استفلاليو تكنولوجيات عالم كأيرتي استبالو عبيتي تكنولوجيات كم مهزو رينا ينا مالتي سلزي لكعكم وغاني بتقرينيا خمون أمحارينيا دلايكم حاتيتكم مخم لسلكم زغل دلايكم أم مخرنا يلكم مخم مخركم زغل كوتاس دلايكم يلكم مخم لسلكم زغل حدا بلوت ويب سايت كلا ليكم يسلز سامودات هم سايزنحو حدش يحركينكم سبسكرايب يترسعوا ليتس جو نتزاربت تقرينيا أمحارينيا نمحجاز نمحيان استدادو chat bot ስለዘ ማዕበልና ሕጉሳቲና እዚ chat bot ነተጠቃሚ ፍሉይ ተመክሮ ንምሃብ ምዕቡልና artificial intelligence ቴክኖሎጂታት ይጥቀም ላምፓዲና AI ንምንታይ ክጠቅመካ ትኽእል ፍልጠትካ ክትስፍሕ ስለዚህ እዛ ትሪዋ ዘለኹም ዌብሳይት ላምፓዲና AI ትበሃል www.lampadina AI ኢልኩም ክትረኽብዋ ትኽእሉ ኢኹም ሊንክ እውን ኣብ መጀመርታ ኮመንት ከምኡውን ኣብ ዲስክሪፕሽን ክገድፈልኩም ንኣጠቓቕማ ዝምልከት ከዓኒ ሙሉእ ትሕሱ ክንርኢ ኢና ማለት እዩ ዝኾነ ዓውዲ ንዝደለኻዮ ርእስቲ ብቐሊሉን ብቋንቋኻ ንኽትፈልጥ ይሕግዝ ስለዚ ትሪእዎ ዘለኹም AI ሙሉእ ብሙሉእ ብትግርኛ ከምኡውን ኣምሓርኛ ክሰርሕ ዝኽእል እዩ ማለት እዩ ፈጠራዊ ብልሓታትካ ተዕቢ ላምፓዲና AI ንጸሓፍቲ ስነ ጥበባውያን ከምኡውን ንመሃዝቲ ሓሳባትን ርእይቶን ብምቕራብ ንፈጠራዊ ብልሓታትካ ከተስፍሕን ከተዕብን ትሕግዝ ከምኡውን ከምዚ ክሰምዖ ጽናሕኩም ኣብ ስራሕካ ኣዝያ ሓጋዚት ብሉጽን ጽፉፍን ሓሳባትን ምኽርን ክትህበካ ትኽእል እያ ማለት እዩ ኣካዳምያዊ ሓገዝ ላምፓዲና AI ንኣካዳምያዊ ሕቶታትካ መብርሂታትን ጸጋታት ትምህርቲ ብምሃብን ብምቕራብን ንንኣሽቱ ደቅና ኾነ ንዓበይቲ ንተምሃሮ ኣብ ትምህርታዊ ጉዕዞኦም ትደግፍ ከምኡውን ብዓውደ ትምህርቲ እውን ሓደ ትደልዮ ነገር ኣብ ዝተፈላለየ መጽሓፍቲ ካብ ምድላይ ወይ ከዓ ዝተፈላለየ መጽሓፍቲ ካብ ምፍታሽ እታ ዝደለኻዮ ሕቶ ብንጹር ሓቲትካ ሰፊሕን ንጹርን ዝኾነ መልሲ ክትረክብ ትኽእል ኢኻ ኣብ ላምፓዲና AI ማለት እዩ ምፍታሕ ጸገማት ላምፓዲና AI ኣብ ምፍታሕ ጸገማት ሽግራትን ትሕግዝን ትመክርን ንዝተፈላለየ ውልቀ ሰባት ዘጋጥሞም ብድሆታት ትርድኦን ክኾነካ ዝኽእል ምኽርታትን መፍትሕታትን እውን ትህብ እዚ ኸዓኒ ዓብዪ ነገር ማለት እዩ ኣብዚ ሕጂ እዋን ዝተፈላለየ ነገር ካብ ሰብ ትደልዮ ምኽርታት ኣሎ ስለዚ ላምፓዲና AI ልክዕ ከም ሰብ ኮይና ከተማኽረካን ሓሳባት ክትህበካን ትኽእል እያ ማለት እዩ ብብሕታዊ ዘድልየካ ነገራት ንኣብነት ንመዘናግዕ ዝኾኑ ፊልምታት መጽሓፍቲ ሙዚቃን ካልእን ዝምልከት ብሕታዊ ርእይቶ ወይ ስጀሽን ተቕርብ ውልቃዊ ዕብየትን ምዕባለን ላምፓዲና AI ንውልቃዊ ዕብየት ርእሰ ምምሕያሽን ዕላማታትካ ንምብጻሕን ዝምልከት ርድኢት ምኽርታትን ጸጋታትን ትህብ እዚ ድማ ውልቀ ሰባት ብምሉእ ዓቕሞም ንኽሰርሑን ዕላማታቶምን ክበጽሑን የኽእሎም ስምዒታዊ ደገፍ ላምፓዲና AI ምንጪ ስምዒታዊ ደገፍን መምርሕን ዝህብ ኮይኑ ሰማዒ እዝኒ ንዘጋጥመና ጭንቀታት ኮነ ጸገማት ክንዋጻሉ ዝኽእል ሜላታት ከምኡውን ኣብ ጽንኩር እዋን ዘድሊ ምትብባዕ ትህብ ዌልነስ ከምኡውን ርእሰ ሓልዮት ላምፓዲና AI ብዛዕባ ኣገባባት ጥዕና ልምድታት ርእሰ ሓልዮትን ደገፍ ጥዕናን ኣእምሮን ማለት ሜንታል ሄልት መምርሕን መምኽርታትን ትህብ እዚ ድማ ውልቀ ሰባት ንጽባቐ ህይወቶም ቀዳምነት ንኽህቡ ይሕግዝ ፋይናንሳዊ መምርሒ ላምፓዲና AI ፋይናንሳዊ ምኽርታት ናይ ባጀት ሓገዝን ናይ ኢንቨስትመንት መረዳእታትን ትህብ እዚ ድማ ውልቀ ሰባት ብግቡእ ዝተሰነየ ውሳኔታት ንኽወስዱን ፋይናንሳዊ ዓወት ንኽረኽቡን ትሕግዞም እዚ ካብቲ ብውሕዱ ከተካይዶ ትኽእል ስራሓት እዩ ላምፓዲና ኣገዳሲ ዝኾነ ስለምንታይ ኣብዚ ሕጂ እዋን ከም ንፈልጦ ካብ ዝተፈላለዩ ሰብ ሞያ ክትረኽብዎ ትኽእሉ ፍልጠታት ድዩ ሓሳባት ድዩ ካልእ ዝተፈላለዩ ነገር እንተስ ከፊልኩም ድዩ እንተስ ተማሂርኩም ድዩ ግዜ ወሲድኩም ክትፈልጥዎም ትኽእሉ ብቐሊሉ ግን ኣብ ላምፓዲና AI ሕቶኹም ብምሕታት ጥራይ ንጹር ዝኾነ መልሲ ከምኡውን ሰፊሕ ዝኾነ መልሲ ክትወሃቡ ትኽእሉ ኢኹም ማለት እዩ ስለዚ ሓደ ኣዝዩ ዓብዪ ናይ ነጥበ መቐይሮ ቴክኖሎጂ እዩ ስለዚ ንኣጠቓቕማ ዝምልከት ኣብ ናትኩም ብሮዘር ብምኻድ ወይ ካኒ ክሮሞ ድዩ ካልእ ዝተፈላለዩ ናትኩም ብሮዘር ብምኻድ www.lampadina.ai ብምባል ትጽሕፉ ማለት እዩ ወይ እውን ብቐሊሉ ኸዓኒ ሊንክ ኣብ መጀመርያ ኮመንት ኸውን ኣብ ዲስክሪፕሽን ክገድፈልኩም ኣብኡ ኣቲኹም ከዓ ብቐሊሉ ናፍቲ ሊንክ ክትኣትዉ ትኽእሉ ኢኹም ማለት እዩ ስለዚ ከም ትሪእዎ ዘለኹም ናብዛ ዌብሳይት ምስ ኣተና ናይ መጀመርያ ገጽ ከም ትሪእዎ ዘለኹም ይመስል ማለት እዩ ቋንቋ ብዲፎልት ትግርኛ ስለ ዝጸንሐ ብትግርኛ ይኽጥቀም ማለት እዩ ተዘይ ኮይኑ ግን እንግሊሽ ኣለኩም ከምኡውን ኣምሃሪክ ዝብል እውን ኣሎ ማለት እዩ ትግርኛ ኣሎ ስለዚ ብትግርኛ ክንጥቀም ኢና ተመዝገቡ ዝብል ኣሎ ኣብዚ ተመዝገቡ ምባል ክንኣቱ ኢና ማለት እዩ ናይ መጀመርያ ሽምኩም ክትጽሕፉ ኢኹም ስለዚ ፊልሞን ኢለ ይጽሕፉ ኣነ ሕጂ ኣብዚ ከዓ ናይ መወዳእታ ሽምካ ተስፋይ ኢለ ይጽሕፍ ማለት እዩ ስለዚ ኣብዚ ኸዓኒ
ኢሜይል ይሓተናሎ ስለዚ ኢሜይል ኣብዚ ኸ እትየለኹ ማለት እዩ ስለዚ ኣብዚ ታሕቲ ምስ ከድና ከዓኒ ኢሜይል ኣረጋግፅ ብላሎ ወይ ከዓኒ ካልኣይ ግዜ ኢሜይልካ ደጊምካ እትዎ ብላሎ ስለዚ ንመረጋገፂ ዝኸውን ማለት እዩ ካልኣይ ግዜ ኢሜይለይ ኣብኡ ፅሒፈ ኣለኹ ማለት እዩ ኣብዚ ከዓኒ መሕለፊ ቃል ብላሎ ወይ ከዓኒ ፓስወርድ ማለት እዩ ስለዚ ኣብዚ ከዓኒ ናትካ መሕለፊ ቃል ትእቱ ወይ ከዓኒ ሓድሽ ንዓኻ ዝኾነካ መሕለፊ ቃል ትእቱ ማለት እዩ 8 ዝኾኑ ቃላት ትፅሕፍ ማለት እዩ ስለዚ ኣብዚ ከዓኒ ካልኣይ ፓስወርድ ኣረጋግፅ ብላሎ ወይ ከዓኒ መሕለፊ ቃል ኣብዚ ድገሞ ብላሎ ስለዚ تا باسورد خاني أبزخ دقمو يمالتي نتحت مس نغيد أبزخ متري وزلهم مانز بلالو ورح استولد كالو تؤتو أبزخ أني علت استولد كالو تؤتو أبزخ أني يير تؤتو ويكاني عامة مهرت استولد كالو تؤتو مالتي سلزي أكاونت خا فتر بلكا ويكاني كريت أكاونت بلكا مالتي بزي سلزي أبزيا كريت نبلا مالتي أبزيا أنتو ስለዚ ኣካውንትኻ ምስተፈጥረኻኒ ናብታ እቲ ኸያ ዘለኻ ኢሜይል ሊንክ ክሰደልካ እዩ ማለት እዩ መእተው ስለዚ ነታ ሊንክ ጠዊቕና ኻኒ ናፍቲ ላምፓዲና ኤአይ ዝብል ክንኣቱ ኢና ማለት እዩ ስለዚ ኣብዚ ቀዳማይ ሽምካ ብላሎ ወይ ካኒ ኢሜይልካ እቲ ኸያ ዝነበርካ ኢሜይል ኣብዚ ትእትዋ ማለት እዩ ኣብዚ ኸ ፓስወርድ እቲኻ ተኣቱ ማለት እዩ ስለዚ ከም ትሪእዎ ዘለኹም ናይ መጀመርያ ገጽ ናይ ላምፓዲና ኤአይ ከምዚ ይመስል ማለት እዩ ኣብዚ ታሕቲ ከም ትሪእዎ ዘለኹም ሕቶ ክንሓታ ንኽእል ኢና ማለት እዩ ወይ ካኒ ንሕቶ መፅሓፊ ዝኸውን ኣብዚ ታሕቲ ኣለና ቦታ ማለት እዩ ከም ትሪእዎ ዘለኹም በዚ ከዓ ዝተፈላለዩ ኣገልግሎት ዝህቡ ፅሑፋት ኣለዎ ማለት እዩ ምናልባት እዚ ጻዕዳ ክገብሮ ክእል ከም ትሪእዎ ዘለኹም ማለት እዩ ናይ መጀመርያ ሕቶና ከመይ ውዒልኪ ብምባል ሓቲተ ኣለኹ ማለት እዩ كم تري ورد لهم ملسي أب زلعلي وهم تري ورد لهم لذي كم يبيعيل كيز بالحطة حتيتي على كم موديل قانقا AI متأن سمعتي باللين يكون بر فتسمي سرح زلخو ويكاد صب غير سرح زلخو من باليو أب زخون يكون حطوطات ويسمعت كلكم زغل كحجزكم دما كل جزء أبزي علخو كأسئلة بخمي كحجزكم كم زغل حبروني تبلا الله مالت لذي بمحارين ياسكي كنك إيرو حطونا مالتيو سلام انديت نش إلى صحيفة لهم ስለዚ ከም ትሪእዎ ዘለኹም ከዓኒ ሙሉእ ብሙሉእ ወላ ትፅሑፍ ሓደ እንከሎ ግን ትግርኛ ኣምሓርኛ ምዃኑ ተረዲእኻ በኣምሓርኛ ክትምልሰለያ ማለት እዩ ስለዚ ናብ ካልእ ኣገዳሲ ሕቶታት ምስ ንኸይድ ከዓኒ ብኦንላይን ክጅምሮ ዝኽእል ስራሓት እንታይ ኣሎ ብምባል ካሓታዮ ማለት እዩ ስለዚ እንታይ ብኦንላይን ክጅምሮ ዝኽእል ስራሓት ኣሎ ከመይ ገይረኸ ክጅምሮ ይኽእል ብምባል ሓይቴ ኣለኹ كم تريقول لهم دستفر عليه سرعات نقرن دلوه حموشة بيسها كم تريقول لهم حموشة دستفر عليه ملسات هيبات نزل مالتيو نقدسهم تقلب بزحاتنا أونلاين نقداوي دلات عليه قال حساباتن سقمتاتن كتجمرو إنه مبالغاني حدا حموشة زخون حسابات أغميت الله مالتي بتوصلون كابستو هيبنا زلوا حموشة أبنتات حنت مريضكم كاني ديتيل كتفلتوا زليهم زلهم كاني بزعباغا نتصور حبريتات هابني بمبالغاني كتحطوا تخوليهم مالتي سلازي أبزي بزعبات رابعيتي زيادة حبريتا هابني بمبال صحيفة لهم مالتي سلازي خم تريقول لهم أزيو سفيح زغنا مبرهي هيبن الله مالتي بزعبا زقات مكا قدايات يخون تساقمات مخر مستدلي بزعبا زفتخها مسحف زيادة حسابات سموع نايتا مسحف كونن كابتا مسحف كتوزدو تخل تمرت خطفلت مستدلي لامبارينا توكا سامو زر ليك اختبكا زع عينت ويب سايت بتقرينيانا محرنيان نمجمر يا جزي يسرح زلو ناي إز مالت ناي تقرينيانا محرنيان داتا خانك بكا من جملنا وي حاجة برنان سلازي ناي سواسو كونن ناي كالات جيجا يقات مو نازن معراي فتصم زخونا قبلت مهابون كي تحللنا نسرح لنا تقبرو تعقس لما أخذ إننا نمسكن بار سلازي خم تريور لهم لامبارينا تتقموا لنا استمغروان نزدس زبل مسارح المركب ناب www.lamparina.ai توكش نقوعنا بلامبارينا AI بدحان مساخو سلازي لامبادينا AI زوم كسمعهم صنحكم أزيوم بوزحات زخونو أقولقلوت كهب زخل حدا بلوت ويب سايتي مالتي بتقرينيا تسرحه even بمحارنيا وند تسرحه ناي مجمريا AI مالتي سلازي أزيوم كتابع زلو أزيو تقامن زخونة نجار سلازي بمولكم أب موبايلكم ديو لابتوبكم تمزجيبكم كتقوموا كتقولوا علىكم مالتي مخناتو أبز حجي وان زخونة يكون ريسيرش ختبيل ويكاني بزعبا زخونة يكون مصنعتي كتجبر نحر لي خاصة فلاليو مصحفتي خاطر تنقل سلازي لامبارينا AI جن بقليلو حتى
ሕቶኻ ክምልሰልካ ዝኽእል ጥራይ ስለ ዝኾነ እሞ ከዓ ውሽጢ ሰከንድታት ዝተፈላለዩ ብዙሓት ሓሳባት ክህበካ ዝኽእል ስለ ዝኾነ ብምሉእኹም ክትጥቀሙ ክትክእሉ ኣለኩም ማለት እዩ ወይ ላምፓዲና www ላምፓዲና AI ብምባል ሰርች ክትብሉ ትኽእሉ ኢኹም ተዘይ ኮይኑ ኸዓኒ ሊንክ ኣብ መጀመርታ ኮመንት ከምኡውን ኣብ ዲስክሪፕሽን ክገርፈልኩም እየ ኣብኡ ኣቲኹም ተመዝገቡ ማለት እዩ ስለዚ ጋይስ ናይ ሎማዓንቲ ቪድዮ ዝመስል ነይሩ ክሳብ ኔክስት መደብ ንረኸብ ፒስ